ኣሰላሙ ዓለይኩም ወራህመቱላሂ ወበረካቱ። ክቡራት ተኸታተልቲ ቴሌቪዥን ሰላም፣ ከመይ ቀኒኹም እንዳበልና ናብ ናይ ሎሚ ሰሙናዊ መደብ፣ ወይ ከዓ ኣብ ሰሙን ክልተ ግዜ፣ ቅሬታ ንሰብ ፍልጠት ሕተቱ ዝብል ኣብ ሰሙን ክልተ ግዜ ሎሚ እውን ሒዝናልኩም ቀሪብና ኣለና። መጀመርታ ግን፣ ኣብቲ ሕቶታት ቅድሚ ምእታውና ብዛዕባ ሓደ ጉዳይ ኣልዒልና ክንዛረብ ኢና። ንሱ ድማ፣ ዝሓለፈ ግዜ እውን ቃል ኣቲናልኩም ነርና ብዛዕባ ኣጠቓቕማ ሕግን ናይ ኣፍንጫ ናይ ዓይኒ ዝኣቱ ማለት እዩ። ነጠብጣብ ዝኾነ ወይ ንጣባት ቀጠራት ትብሎ፣ ከምኡ እውን፣ በኻኽ ወይ ስፕሬይ፣ ናይ ኣዝማ ዝጥቀሙሉ ሰባት እዚኣቶም፣ ኣብ ግዜ ረመዳን ብኸመይ ኢና ክንጥቀመሎም ዝብል። ሸኽ መሓመድ፣ ሰላም ዓለይኩም ወራህመቱላሂ ወበረካቱ። መጀመርያ عليكم السلام ورحمة الله وبركاته. أهلا وسهلا. ኣላ ይሰልመክ። ዝሓለፈ ግዜ ቃል ኣቲናሎም ነርና ብዛዕባ ናይ ዝተፈላለየ፣ ብፍላይ ድማ ብኣፍንጫ ዝኣቱ ንዓይኒ ዝኸውን ንጣብ ኣሎ፣ ብሕክምና ዝወስዶ፣ ብእዝኒ እውን ክህሉ ይኽእል። ከምኡ እውን እዚ ናይ ኣዝማ በኻኻት ኣሎ፣ ስፕሬይ ዝገብሮ ናይ ኣዝማ እዚታት እውን ኣሎ። ብሓፈሽኡ ሕጂ እዚ ከመይ ክንብሎ ንኽእል? بسم الله الرحمن الرحيم. الحمد لله رب العالمين، وصلى الله وسلم وبارك على نبينا محمد وعلى آله وصحبه أجمعين. ኣብ ዘለኹም ሃሊኹም ክቡራት ኣሕዋትን ኣሓትን፣ السلام عليكم ورحمة الله وبركاته. نسأل الله أن يتقبل منا ومنكم صالح الأعمال. ቀዳማይ ነገር፣ ንሕና እዚ መእተዊ ናብዚ ጉዳይ እዚ እንታይ እዩ ደሎ ምስለካ ኣቐዲምና፣ እንታይ እዩ ደፍጠረና፣ ያኒ ማለት እንታይ ምስ ገበርና ኢና ኣፍጢርና ንበሃል። ቀንዲ ቀዳማይ ከም ዝበልናዮ ምብላዕን ምስታይን እዚ የፍጥር እዩ። ካልኣይ፣ ኣልጅማዕ ኢልና ምስ ሰበይትኻ ክትራኸባ። ሳልሳይ፣ ጓል ኣንስተይቲ፣ እዚ ናይ ደቂ ኣንስትዮ፣ ብፍላይ ንደቂ ኣንስትዮ። ብፍላይ ደቂ ኣንስትዮ እዩ። ደም ልሓይድ ናይ ወርሓዊ ናይ ኣዴታት ክመጽእ እንከሎ፣ ወይ ድማ ሕርሲ ክመጻ ከሎ ጓል ኣንስተይቲ ምሽ ደም ይፈሳ። ኣብዚ ግዜ እዚ ኸላስ ኣፍጢራ ኣላ ማለት እዩ። ክሳብ ትጸሪ። እወ። እዚ ሰለስተ፣ ራብዓይ፣ እንታይ ኢሎምና ዑለማ፣ ኣልስትምናእ። ነቲ ማይ ናይ ሰብኣይ ፈሊጡ ባዕሉ ብገለ ጉዳይ ገይሩ ወይ ምስ ሰበይቱ ያኒ ገለ ዛሪቡ ወይ ገለ ቢሉ እቲ መኒ ክፈስስ ከሎ፣ ሙተዓምድ ከፍስሶ ከሎ፣ ኣብዚ ግዜ እዚ ኣፍጢሩ ማለት እዩ። ሊኣኑ ሰይድና መሓመድ ዓለይሂ ሰላም እንታይ ኢልና? إلا الصوم فإنه لي يدع طعامه وشرابه وشهوته ኢልካ። ሸህወተሁ ሕጂ ጅማዕ ኣይበለን፣ ላ፣ ሸህዋ እዩ ዝበለካ። ሰዋእን ጅማዕ ኮይኑ ወይ እቲ ሙቀዲማት ቅድሚ ጅማዕ ትገብሮ ጉዳይ ናይ ስምዒት፣ እወ፣ እዚ ድሕር እቲ መኒ ድሕር ፈሲሱ፣ ኻላስ ኣብዚ ግዜ እዚ ሰብዚ ኣፍጢሩ ኣሎ ማለት እዩ። ሓሙሻይ፣ እንድሕር እንዳፈለጠ ኢዱ እትዩ ኣምሊሱ። እዚ የፍጥር ማለት እዩ። ጠብዓን እንድሕር ካይፈተወ እንድሕር ተምላስ መፂዎ ኣይፍጥርን እዩ። ያ ሰይድና መሓመድ ዓለይሂ ሰላም ፈላልየሞ እዮም። إذا ذرعه قيء ኣይፍጥርን እዩ፣ ያኒ እንድሕር ቀስብን ዓኑ ኮይኑ። إذا تعمد الاستيقاء እንዳፈለጠ ዝገብሮ። እወ። እዚ ሕጂ ኣብዚ ግዜ እዚ ኣፍጢሩ ኣሎ ማለት እዩ። ሻድሻይ፣ الردة والعياذ بالله። الردة ማለት ሓደ ሰብሲ ከፊሩ፣ والعياذ بالله። ወፂኡ ካብ እስልምና። እወ፣ ጸይሙ ከሎ መዓልቲ እዚ ኣነ ከፊረ እየ ኢሉ ከፊሩ። والعياذ بالله፣ እዚ እቲ ተኣሽሙ ኣፍጢሩ ኣሎ ማለት እዩ። ጾሙ ሰዋእን ዳሕራይ ተውባ ኢሉ ኣይበለን፣ እዚ ብደይገድስ፣ ሕጂ ግን ኣብዚ ኣፍጢሩ ኣሎ ማለት እዩ። ሻውዓይ፣ الحجامة። الحجامة ሰይድና መሓመድ ዓለይሂ ሰላቱ ሰላም እንታይ ኢሎምና? أفطر الحاجم والمحجوم ኢሎምና። أفطر الحاجم والمحجوم። طيب፣ እቲ ሓጅም ዝሓጉም ዘሎ እንታይ ሸጊርዎ? እወ፣ ቀደም ክሓጉሙ ከለዉ ይስሕብዎ እዮም ነይሮም። እዚ ከምኡ እንድሕር ኮይኑ እቲ ኣተሓጋጉማ፣ እዚ የፍጥር ኣሎ ማለት እዩ። ብቕርኒ ገይሮም ብገለ ገይሮም ዝስሕብዎ ዝነበሩ። እወ፣ እቲ ናይ ቀደም ማለት እዩ። ላኪን ሕጂ በዚ ሓድሽ ኣደዋት ስለ ዝኾነ፣ እቲ ዝሓጉም ወላ ሓንቲ ሽግር የብሉን ማለት እዩ። ግን እቲ ተሓጓማይ የፍጥር እዩ። ጠብዓን ኺላፍ ኣለዎ፣ ኺላፍ ኣለዎ መንጎ ዑለማ። ላኪን እዚ የፍጥር እዩ ኢሎሞ። ንምንታይ? እቲ ደም ክወፅእ ከሎ ካብ ሰውነቱ፣ እቲ ነፍሱ ይደክም ስለ ዘለዎ። ስለዚ እዚ የፍጥር ኣሎ ማለት እዩ። ሕጂ ኣሎ ክንደይ ነገራት ኣሎ ሕጂ ኣብዚ ግዜ ዘሎ፣ እዚ ኣብ ነጥቢ ናይ ዓይኒ ወይ ናይ ኣፍንጫ ወይ ናይ እዝኒ፣ እዚ ኩሉ እዚ ሕጂ ሪኢኻ ትሪኦ ኣለኻ። እዚ እዚ ኣብኡ እዩ ዘሎ እቲ ዘረባ ማለት እዩ። ንሕና ክልተ ጀውፍ ኣለና። ጀውፍ ማለት ዕሙቕ ዝበለ ዝቕበል። ሕጂ ክልተ እዩ ዘለና፣ ናይ ኣብዚ ርእስና ወብዚ ከብድና ኣሎ። እዚ ከብድና ማይ ይኣትዎ፣ ብልዒ ኣትዎ፣ ትንፋስ ይኣትዎ፣ ኩሉ ኣትዎ እዩ። ሕጂ ኢልካ እዚ ዝኣቱ ክልተ መእተዊ ኣለዎ። ሪኢኻ ኣለኻ? ክልተ መእተዊ ኣለዎ። ኣፍንጫን ኣፍን። ሪኢኻ ኣለኻ? ሕጂ እዚ المنفذ الأساس፣ እዚ መእተዊ፣ ያኒ ቀንዲ መእተዊ ናብኡ። ቀንዲ መእተዊ እዘን ክልተ እዚኣተን እየን። ናብ ከብዲ ሕጂ ቀጥታ ገሊኦም ዑለማ እንታይ ይብሉኻ? ዝኾነ ነገር ኮይኑ፣ ሰዋእ ቀጠራት ኮይኑ ወይ ገለ ኮይኑ፣ በዘን ክልተ እዚኣተን ድሕር ኣትዩ ገለ ነገር፣ እዚ ሰብ እዚ የፍጥር እዩ ኢሎሞ። ጠብዓን ኺላፍ ኣለዎ በርዱ፣ ላኪን እዚ ከም ቃዒዳ ጌርና ኢና ነቕርቦ ዘለና። ሕጂ ናይ ዓይኒ ኸ? ድሕሪ ኣብ ዓይኑ ገይሩሉ ኸ? ናበይ ዝኣቱ? ብድኾነ ብዘየገድስ። ሕጂ ኣብ ዓይኑ ገይርዎ፣ በስ ጣዕሙ ኣብዚ ረኺብዎ። ሃል የፍጥር ድዩ? ኢልካ ኣይፍጥርን እዩ። ሊኣኑ በቲ ቀንዲ መእተዊ ይኮነን ኣትዩ። እቲ ቀንዲ መእተዊ ኢልና ኢና ኣፍንጫን ኣፍን ጥራሕ እዩ። ኣብ እዝኑ ገይሩ፣ ቀጥራ ገይሩ። ኣብዚ እቲ ጣዕሙ ዝተሰሚዕዎ ኣይፍጥርን እዩ ኢልካ፣ ሊኣኑ በቲ ቀንዲ መእተዊ ኣይኮነን። ሕጂ እዚ المنفذ الأساس ኢልና ኣለና። ካልእ መንፈዝ ድማ ኣለካ፣ المنفذ الغير مباشر። ብምንታይ ኣለካ? በዚ ሰራውር ጌርካ፣ ምሽ ናይ ዝተኣሽሙ ሕጂ፣ እወ። ናይ ሕጂ ደም ሰራውር። እወ። ሕጂ ዝኣቱ ዘሎ ብሰራውር እዚ ክልተ ዓይነት እዩ። ከም መግቢ ኢሉ ዝሕሰብ ኣሎ፣ መግቢ ዘይኮነ ድማ ኣሎ። መግቢ ዝሕሰብ ከም እንታይ እዩ? እዚ ሙገዚ ምሽ ይብሉኻ? እዚ ሙገዝያት ኣክንዲ ብልዒ ኢሎም ዝገብርሉ፣ እሱ ተገይሩ፣ ወላ በቲ መንፈዝ ኣሳስ ተደይኮነ፣ ናይ መግቢ ዓይነት ስለ ዝኾነ፣ እዚ የፍጥር እዩ ማለት እዩ። ዝሕሰብ ማለት እዩ። ከም መግቢ እዩ ዝሕሰብ፣ የፍጥር እዩ። ግን እንድሕር ናይ ተኣሽሙ ኮይኑ፣ ናይ ሽኮር ኮይኑ፣ ወይ ናይ ካልእ ሕማም ኮይኑ፣ መርፍእ ኮይኑ፣ ወላ ሙገዚ እዚ ተኣሽሙ ሲሮን ዝብልዎ፣ ወላ ከምኡ ከሎ ስኒ፣ በስ ንምልዒ ይኮነን፣ ላ፣ ንሓይሊ ክህቦ፣ ንገለ ጎዲልዎ ስለ ዝኾነ ከምኡ ገይሮምሉ። እዚ ልካ ኣየፍጥርን እዩ ኢሎም። እዚ ጠብዓን እዚ ኩሉ ሙሰለም ኣይኮነን። ኣብ መንጎ ዑለማ ብዙሕ ኺላፍ ኣሎ። ስለዚ እቲ በኻ ክትብሎ ዘለኻ ገሊኦም ኣይፍጥርን ይብሉኻ፣ ገሊኦም ይፍጥር ይብሉኻ። ሕጂ ካብዚ ኩሉ ሸንኮለል ምእንትን ክትወፅእ ምእንታን እቲ ዕላጅ ዝግበር ዝበለፀ ብድሕሪ መቕሪብ ይኹን ኣብ ቀትሪ ኣይኹን ምእንትን ኣብዚ ሽግር እዚ ካይትኣቱ። ወላ ገሊኦም ዑለማ እዚ ከምኡ ናይ ሙገዚ ስለ ዘይኮነ ስኒ ወላ ሓንቲ ሽግር የብሉን እዮም ዝብሉ። ወላሁ ተዓላ። ሊዛሊክ ገሊኦም እንታይ ኢሎም? ሕጂ ሪኢኻ፣ ብኣፍ ክኣቱ ከሎ ወላ ሙገዚ ኣይኮነን ወላ ምግቢ ኣይኮነን ተኾነ ስኒ የፍጥር ኢሎም። ሕጂ ሓደ ሰብ መንዲል ኣምፃ ኢሉ በሊዕዎ። ኻላስ በሊዕዎ እዚ ኣፍጢሩ ኣሎ ማለት እዩ። ወላ ሙገዚ ኣይኮን ስለ፣ ላኪን ብኣፉ ስለ ዘእተዎ ናብ ውሽጡ፣ ናብዚ ጀውፉ ስለ ዘእተዎ እዚ ኣፍጢሩ ኣሎ ማለት እዩ ይብሉ። ወላሁ ተዓላ ኣዕለም። ጠይብ፣ ገለ ገለ ምናልባት ምስ በኻ ከተተሓዘ ነገራት፣ ብጨና ዝኣቱ ኸኒ ከም በኹር ዝኣመሰለ ካልእ ጨናታት በርዶ ዘለዎ። እዚ ብዙሕ ዘረባ ኣለዎ። ሼክ መሓመድ ብፍላይ ንወልፊ ገለ እንተኣሽሙ ዝገብሩ። ሼክ መሓመድ ብን ዑሰይሚን እንታይ እዩ ዝብል? በኹር እንድሕር ተዓጢንካዮ፣ እንተኣሽሙ ጅርም ኣለዎ ስለ ዝኾነ፣ እንድሕር ናብ ውሽጥኻ ኣትዩ፣ ብኣፍካ ወይ ብፍንጫኻ ኣትዩ፣ እዚ የፍጥረካ እዩ እዩ ዝብል ሼክ ብን ዑሰይሚን። ኣለዉ ገሊኦም ማ ላላ ኣይፍጥርን እዩ። ሊኣኑ ጠብዓን እዚ እንታይ እዩ ደሎ እቲ ኺላፍ? መግቢ ድዩ መግቢ ይኮነን የብል እዩ፣ ከም መግቢ ኸውን ድዩ ኣይከውንን፣ ኣብዚ እዩ ኺላፍ ደሎ። ስለዚ ንሕና እቲ ጾምና ምእንቲ ናብዚታት ከይነብሎ፣ እዚ ጉዳይ እዚ ይትረፈና። እዚ ከም ናይ ዕጣን ዓይነት ግዴታ ኣይኮነን። እወ፣ ንድሕር ዕጣን ደሊኻ ኣብቲ ገዛ ግበር። ላኪን ንስኻ ምጺኻ ኣይትተዓጠኖ። ጨናታት ከ? ጨናታት ወላ ሓንቲ ሽግር የለን። ዝኾነ ጨና? ጨና ክትልከይ ትኽእል ኢኻ፣ ወላ ሓንቲ ዝኾነ ጨና። ኣብ ስያም? እወ፣ እወ፣ ወላ ሓንቲ። ባረከላሁ ፊክ። ጠይብ፣ ሸኽ መሓመድ፣ ምናልባት ኣብቲ ሕቶና ቅድሚ ምእታውና ማለት እዩ፣ ክቡራት ተኸታተልቲ፣ ዝኾነ ዓይነት ሕቶታት እንድሕር ኣለኩም፣ 0044 79 47 83 14 17 ኢልኩም ዋትስኣፕ ክትረኽቡና ትኽእሉ ኢኹም ማለት እዩ። ብተወሳኺ ሎሚ ምናልባት ዝሓለፈ ግዜ ሓደ ሓውና ተኣሽሙ ሰይድልና ነይሩ። ምናልባት ክበርሃሉ ዝደሊ ካልእ ምስኡ ተተሓዝ ኣሎ። ንዓ ክንሰምዕ እሞ፣ ተስጂል ኣላትና እንሻኣላ። ኮንትሮል እንሻኣላ ተስጂል ብኣ ክንጅምር። ሄሎ፣ ሰላሙ ዓለይኩም ሬድዮ ሰላም። ማሻላህ፣ እቲ ፕሮግራምኩም ብጣዕሚ ጽቡቕ እዩ። ማሻላህ፣ ኩሉ ሰብ እዩ ዝከታተሎ። ኣነ ብቐዳማይ ሕቶ ሓቲተ፣ እታ ሕቶ እኮ ተመሊሳትለይ፣ ኣልሓምዱሊላህ፣ ተበሪሃትለይ። ብዛዕባ እቲ ገንዘብ ሲ ከምዚ ኢለ፣ ንኽሰርሓሉ እየ ሂበዮ። ሕጂ፣ ንኽሰርሓሉ ሂበዮ። ኣይ፣ ወላ ሓንቲ ንፋለጦ የብልና። ኣብ ኦንላይን ትምህርቲ ኢና ስለ ዝምህረና ናይ ቁርኣን መምህር እዩ፣ ብኸምኡ እዩ ዝፈልጦ። ሕጂ በቃ ኣነስ ካብ ባንክ ዘቐምጦ ኣብኡ እስኻ ተሰርሕኻሉ፣ እስኻ ኸዓ ሰብ ኩነሉ ኢለ እየ ሂበ እቲ ገንዘብ ማለት እዩ። ኣልሚሂም ሕጂ ሓቲትኒ ንሱ፣ ገዛ ዓዲገ ኢልኒ። ገዛ ኣብ ገጠር ማለት እዩ። ገዛ ዓዲጉ ሕጂ እቲ ገዛ የካርዮ ኣለኹ ኢሉ። ሕጂ ሲ ድሕሪ ዓመት ድዩ እቲ ወጅብ ነውፅኦ ወላ ካብ ሕጂ ኢና ነውፅኦ? ወላ ኣነ ድየ ደውፅኦ ወላ ንሱ እዩ ደውፅኦ? ከማን ሲ ከምኡ ኢልኒ እሞ ንሳ ክሓተካ ኢለ እየ ኣድማስታን ሓወይ። ታንክ ዩ፣ ይቐንየልና። ሽኩራን። ዳርጋ ተመሳሳሊ እያ፣ ግን እወ፣ ኣክተር ውዱሐን የድልያ መስለኒ። ሕጂ እሱ እንታይ እዩ ደሎ ምስለካ? ከምቲ ብቐዳማይ ዝበልናዮ፣ ኣሎ ገንዘብ እንካ ስርሓሉ እሞኒ እቲ ርብሓት ኣብ መንጎይን ኣብ መንጎኻን። እወ። እዚ ኣሎ። እወ። እዚ ርእሱ ዝሓዘ ጉዳይ እዩ። ካልእ፣ እወ። እዚ ትጃራ ኢና ንገብር ዘለና ማለት እዩ። እወ። ኣብ ንግዲ ኣቲና ኣለና። እወ፣ ስለዚ እንታይ ኢልና? እቲ ኣብ ርብሓት ሓደ እዮም፣ እወ። ኣብ ኸሳራ ድማ ሓደ እዮም። ሓደ እዮም። እወ። ላ፣ እዚ ላኪን ኣነ ዝናቱ ጉዳይ ደሸግር ኣይኮነን፣ ግን እዘን ገንዘብ ሂበዮ ዘለኹ ክሰርሓለን ክጥቀመለን፣ ተኣሽሙ ምስ ረኸበ ድማኒ፣ ክእለት ምስ ረኸበ ድማ እቲ ገንዘበይ ክመልሰለይ። እወ። ከም ልቓሕ። ስለዚ ከም ልቓሕ ንሕር ኢልካ ኮንካ ክቡር ሓውና፣ ከም ልቓሕ ንሕር ኮይኑ፣ እስኻ ኢኻ ዘካቱ ተውፅኣሉ። እወ። ያኑ፣ ኣብቲ ኣሽሙኻ እዩ። እዚ ኣብቲ ኣሽሙኻ እዩ፣ ኣብ ዝመትካ እዩ። ኣብ ዝመትካ፣ እወ። እንድሕር ከም ናይ ንግዲ ዓይነት ኮይኑ፣ እሱ እቲ ጉዳይ ሒዝዎ ስለ ዘሎ፣ እወ። እሱ እቲ ርብሓት ዝመጽእ ካብቲ ንግዲ ሓሲቡ፣ ዓመት ምስ ኣሕለፈ፣ ካብኡ ዘካት፣ ናይቲ ኣሽሙ፣ ናይቲ ዕሩድ ትጃራ፣ እወ። ናይ ትጃራ የውፅኣሉ። እዚ ብሓፂሩ ማለት እዩ። ጠይብ፣ ከምዚ ክትብሎ ትኽእል ዶ ሸኽ መሓመድ? ብወገኑ በቲ ወሲድዎ ዘሎ እቲ ገንዘብ ምስኡ ዘሎ፣ ንኣብነት 50,000 እንድሕር ኣሎ ኮይኑ፣ ዓመት ዓመት ካብቲ ዝሃብኩኻ፣ ኣውፃሉ እንድሕር ኢልካ ዛሪብካ ክውክሎ ተደልዩ እዚ ናቱ ጉዳይ እዩ። ካብቲ ምስኡ ዘሎ ገንዘብ እወ፣ ማለት እዩ። እዚ ደሓን ጥራሕ እንታይ ኢኽና ከነረጋግፅ ኣለና ምስለካ? እወ። እኑ እቲ ዘካት ናባኻ እዩ። እወ። ስኻ ከተውፅኣሉ። እወ። ግን ክትውክሎ ደሊኻ ኣንታ ፉላን፣ እቲ ገንዘብ ምሳኻ ስለ ዘሎ ሲ፣ ዓመት ዓመት እታ ዘካት ሓሲብካ ስኒ እቲ ዝግባእ ኣውፃዮ እወ። ትብሎ። እዚ ትውክሎ ኣለኻ ማለት ወካላ ወላ ሓንቲ ኣይዋ። ትሸግር ኣይኮነን። ጸገም የብሉን እዚ። ጠይብ፣ ባረከላሁ ፊክ ሸኽ መሓመድ። ኣብቲ ካልእ ሕቶ ክንመጽእ፣ ማሕላ ብምጥሓስ ከፋረተል የሚን ንሰለስተ ተኸታተልቲ መዓልቲ ወይስ በበይኑ ምግባር ይፍቀድ ዶ? ሰለስተ መዓልቲ ከፋረተል የሚን ሲ ሰለስተ መዓልቲ ዶ ክጾም ተኸታታሊ ወይስ ነንበይኑ ጌርና ክንጾም ንኽእል ኢና? እወ፣ ደሓን እንታይ ኣሎ ምስለካ? ቅድም እቲ ማሕላ ድጠሓስ ዘሎ እንታይ ከም ምዃኑ ክፍለጥ ኣለዎ። እወ። ማሕላ ክልተ ዓይነት እዩ። እወ። ኣሎ ማሕላ ንሓደ ሰብ ክትነግሮ ደሊኻ፣ ከምዚ ከምዚ ተረኺቡ እኳ እዩ። ካዲኻ ይብለካ ኣሎ፣ ወላሂ ኢልካ ትምሕለሉ። እወ። ግን ሓሳዊ ኢኻ። ሓሲኻ። ወሓሲኻ ኢኻ ትዛረብ ዘለኻ። እዚ፣ ኣብ ዘንቢ ኣቲኻ ኣለኻ፣ ተውባ ክትብል ኣለካ። እወ። ከፋራ የብሉን። የብሉን፣ እወ። እወ። ከም ተረዲእካ? ሓሶት ትቁጸር ማለት እዩ። ወከም ሓሲኻ ስኒ ትምሕለሉ ኣለኻ ማለት እዩ። እወ። ሪኢኻ ኣለኻ? ኣሎ ካልኣይ ዓይነት ማሕላ ንኽትገብር ወይ ንኽትገድፍ። እወ። ወላሂ ኣነ ከምዚ ክገብር እየ ትብል፣ ትምሕል። እወ። እዚ ነገር እዚ ኣይገበርካዮን። እወ። ጥሒስካዮ ከም ዝብሎ ዘሎ ማለት እዩ። እወ። ኣይገበርካዮን። ሕጂ ኣብዚ ከፋራ ግባእካ። ኣይዋ። ሪኢኻ ኣለኻ? እወ። ወይ ድማ ኣነ ከምዚ ጉዳይ እዚ ኣይገብርን እየ ኢልካ ምሒልካ። እወ። ነዚ ጉዳይ እዚ ጌርካዮ። እዚ ማሕላ ጥሒስካ ኣለኻ ማለት ከፋራ ክግባእካ እዩ ማለት እዩ። ድሕሪኡ ኣብ ከፋራ ንኣቱ። ኣረ። ከፋራ ሰብ እንታይ እዩ ዝመስሎ? ጾም እዩ ዝመስሎ። እወ። እዚ ድማ ዓቢ ጌጋ እዩ። ከፋራ ጾም ኣይኮነን። ከፋራ ተኣሽሙ ኣለዎ፣ ተርቲብ ኣለዎ። ተርቲብ፣ ደረጃታት ኣለዎ። እወ፣ ረብል ዓለሚን ኣብ ቁርኣን ፊ ሱረት ኣልማኢዳ እንታይ ኢሉና? فكفارته إطعام 10 مساكين من أوسط ما تطعمون أهليكم أو كسوتهم أو تحرير رقبة ኢሉና። በዘን ሰለስተ እዚኣተን ኢኻ ትጅምር። እወ። እዘን ሰለስተ እዚኣተን ቀዳመይቲ እንታይ ኢልካ? إطعام 10። 10 مساكين፣ 10 ሰብ ተብልዕ። እወ። እወ፣ ኣነ እኳ ደይክእል፣ ክእለት የብለይን። ወላ ከብልዕ ኣይክእል፣ ወላ ክኸድኖም ኣይክእል። እወ። فبالتالي عتق رقبة እውን ኣይከኣለካን እዩ ማለት እዩ። ኣስሉ ሕጂ የለን ማለት እዩ። እወ። ተረዲእና ኣሎ? እወ። ሕጂ እንታይ ኢና ንብል? ቀዳማይ ቀንዲ ሕጂ ሓደ ሰብ ወላሂ እንዳ ፉላን ክኸይደ ኢሉ ምሒሉ ኣይከደን። ሕጂ እንታይ ንብሎ? ከፋራ ኣለካ። እንታይ ከፋራ? ኢጥዓም 10 መሳኪን ትብሎ። እዋ ኣልሓምዱሊላህ ኸላስ 10 መሳኪን ይሰደሎም። ብልዒ ምሽ ገንዘብ፣ ብልዒ ይሰደሎም። ነንበይኖም ከብልዖም ወላ ብሓንሳብ ኮይኖም ተብልዖም? ነንበይኖም ብሓንሳብ ብዘይሸግር። ኣልሙሂም 10 ሰብ ከብልዕ ኣለዎ። ወገሊኦም ኣብሉ ወላ ንሓደ ሰብ እውን 10 መዓልቲ ክተብልዖ ትኽእል ኢኻ። ያን ፍኒሃ መስኪን እዩ። ሪኢኻ ኣለኻ? ካልኣይ ድመልካ ኣው ኪስወትሁም ከማን እትብሎ። ያኒ ምርጫ ክተብልዕ ትደሊ ወላ ክትከድን ትደሊ? ላ ወላሂ ላ፣ እዞም መሳኪን ኣብ ዘለውሲ ዕሩቃት እዮም፣ ክዳን ክኸድኖም ሕሸኒ ትብል። ክዳን ን10 መስኪን፣ ያኒ ማዕቁል ዝኾነ ክዳን፣ ላ ክቡር ወላ ሕሱር ምውት፣ ያኒ ማዕቁል ዝኾነ ትገዝኣሎም። ትገዝኣሎም። ወላ ካብቲ ናትካ ዘሎ ናይ ቀደም ክዳንካ እንድሕር ሂብካዮም፣ ምናልባት ገለ ከምኡ ክገብር ይኽእል ሰብ። ክኸውን ይኽእል መስለኒ። ሃልዩ ይኸውን ዶ? ኣነ መጀመርታ እዛ ሕቶ እዚኣ ሰምዓ ኣለኹ፣ በስ ጽብቕቲ እያ። እወ፣ የምኪን ክዳን ይህልወኒ ጽፉፍ፣ ጽሩይ፣ ጥዑይ። በስ ርኢኻ ኣለኻ፣ ነቲ መስኪን ሓድሽ ክትህቦ ከለኻን ተኸዲንካዮ ነበርካ ክትህቦ ከለኻን ሲ ሽወያ ፍልልይ ኣሎ። ላኪን ኣላሁ ኣዕለም፣ ያኒ ይኸውን ድዩ ይኸውንን? ኣነ ከም ዝመስለኒ ክኸውን ይኽእል እዩ፣ ግን ብኒሃያ ምኽዳን ኢና ንብል፣ ከምኡ ኢና ንብል። ክኽደን ኣሎ። ወይ ድማ ኢልካ ሳልሳይ ምርጫ ዕትቁ ረቐባ። ዕትቁ ረቐባ። ዕትቁ ረቐባ ደኣ ኣበይ ኣሎ ሕጂ? የለን እብለካ። የለን። ኸላስ። ጠይብ፣ ሓደ ኢልካ ላ ከብልዕ ኣይክእል፣ ወላ ክኸድን ኣይክእል፣ ወዕትቁ ረቐባ ድማ ምን ባብ ኣውላ ኣይክእልን እየ። እምበኣር እዚአን ሰለስተ እዚኣተን እንተ ዘይከኣልካየን ሽዑኡ ናብ ምንታይ ትሰግር? ስያም። ናብ ሰለስተ መዓልቲ ክትፀውም ትሰግር። ስለዚ ሓደ ወዲ ሰብ ኣብ ብልዒ እንዳኸኣለ ከሎ ናብ ስያም ድሕር ከይዱ ገና ከፋራ ኣይገበርካን። ኣብ ተኣሽሙኻ ከም ዕዳ እዩ ዝሕሰብ። መብዛሕትኡ ሰብ ብሰለስተ መዓልቲ ምፃም እዩ ጌጋ እዩ። ዝፈልጦ። ጌጋ እዩ። ጌጋ። ተኣያ ንርኣያ። فكفارته إطعام 10 مساكين من أوسط ما تطعمون أهليكم أو كسوتهم أو تحرير رقبة، فمن لم يجد فصيام ثلاثة أيام ذلك كفارة أيمانكم إذا حلفتم واحفظوا أيمانكم. ድሕሪኡ እንድሕር ናብ ጾም ክበጽሕ ድሕር ኮይኑ፣ ኣከታቲሉ ክጾመን ይኽእል እዩ። ፋሕፋሕ ኣቢሉ ድማ ክጾመን ይኽእል እዩ። ወላ ሓንቲ በብሓደ። ሽግር ኣይኮነን። ያኒ ሎሚ ሶኒ፣ ሎሚ ሓሙስ ጸይሙ፣ ሶኒ ዝመጽእ ዘሎ ጸይሙ፣ እታ ሓንቲ ሓሙስ ድማ ጸይሙ፣ ኻላስ ኣኪሉ ማለት እዩ። ግን ከም ዝበልናዮ፣ ኣብ ብልዕን ኣብ ምኽዳንን እንዳኸኣልካ ከለኻ ናብ ጾም ኣይትሓልፍን ኢኻ። እቲ ከምኡ ዝገበረ ድማኒ፣ ከም ብሓድሽ ኣብልዕ ወይ ክደን። ያኑ ገና ከፋራ ኣይገበርካን ኣለኻ ማለት እዩ። ሃል እንታይ ሽሙ ኣለዎ ዶ? መዓልቲ ማሕዱድ ኣለዎ? ንኣብነት እዚ ዓመት እዚ ክትፀመን ኣለካ፣ ወላ 10 ላ፣ ዓመት መዓልቲ ማሕዱድ የብሉን፣ ግን ኣብ ሓላፍነት ከምዚ ዝኣመሰለ ዕዳ ስለ ዝኾነ ቀልጢፍካ ክትውድኦ ኣለካ። ያኑ ሎማዓንቲ ብጥዕናኻ ኣለኻ፣ ጽባሕ ትሓምም። ጥዕና የለን። ሎማዓንቲ ኣለካ፣ ጽባሕ የብልካን። ስለዚ ዳኢመን ከምዚ ኣመሰል ከም ዕዳ ዓይነት ክኾን ከሎ ቅልጥፍ ኢልካ ክትውድኦ ኣለካ። ከተደንጉዮ የብልካን። ወላ ውሱን መዓልቲ የብሉን። ባረከላሁ ፊክ ሸኽ መሓመድ። ንጓለይ ዝኸውን ዓቂቕ ምሕራድ፣ ኡድሕያ። ሓንቲ ምስጢር ኣላ፣ ደሓን ኣብ ናይ ማሕላ ክንነግሮም። ያኒ መላገፂ ክንገብሮ የብልናን፣ ግን እቲ ሸሪዓ ድማኒ መተንፈሲ ገይርልና እዩ። ሕጂ ንሕምሽ ከና ኣብ ማሕላ ኢና ክንዛረብ ፀኒሕና። ወላሂ እንዳ ፉላን ኣይከይድን እየ ምሽ ትብል፣ ከምኣ ኢልካ ጠጠው ኣይትበል። ወላሂ እንዳ ፉላን ኣይከይድን እየ፣ ኢንሻ ኣላህ በል። ኢንሻ ኣላህ ተይልካ፣ ወላ ተደይከድካ ስኒ፣ ያኒ ኢንሻ ኣላህ ስለ ዝበልካ ዋላ ሓንቲ የብልካን። ተረዲእካ ኣሎ? እወ፣ እታ ኢንሻ ኣላህ ስለ እወ፣ እታ ኢንሻ ኣላህ ስለ ዝኾነት። ረቢ ተደልይዎ እወ ክኸይድ እየ። ረቢ ኣይደለዮን ኣይከድካን፣ ወላ ሓንቲ የብልካን። ኣይዋ። ከምኡ እዚኣ ምስጢር እያ እዚኣ። ጽቡቕቲ እያ። ኣየ። ክጥቀሙላ ኢንሻ ኣላህ። ንጓለይ ዝኸውን ዓቂቕ ምሕራድ፣ ኡድሕያ ኢለ ኣብ ሓንቲ ንኽልቲኡ በጊዕ ክዋህዶ ዶ ይፍቀደለይ? ማለት ንጓለይ ዓቂቕ ኣለዋ፣ ግን ምስኡ ኸዓ ናይ ሓጅ ኣለዋ፣ ኡድሕያ ኣለዋ። ያ ሰላም። ስለዚ ክልቲአን ሲ ከይኾና ዶ ብሓንቲ ንያ ንኽልቲአን? እዚ መስኣለት ልእንድራጅ ይበሃል። ሓደ ነገር ልዕል ዝበለ ስኒ ብትሕቲኡ ካብኡ ዝተሓተ ብሓንሳእ ትገብሮ። ጠብዓን ኣብዚ ንዑ ኣይምልከቶን እዩ እዚ። እዚ ንበይኑ ዒባዳ እዩ፣ እዚ ንበይኑ ዒባዳ እዩ። ዒባደት ልዓቂቃ ወዒባደት ልኡድሕያ ነንበይነን እየን ዝኾና። ጓል ረቢ ሂብካ ሓንቲ በጊዕ ተቢላካ ኣላ። ኣብቲ ዒድ ኣልኣድሓ ክኾን ከሎ እዚኣ ናይቲኣን ናይዚኣን ኢልካ ትሓርደን? ላ። እዚኣ ንበይና ክትሓርዳ ኢኻ፣ እዚኣ ንበይና ክትሓርዳ ኢኻ። ነንበይነን። እወ፣ ላኪን እዚ መስኣለት ልእንድራጅ እንታይ ይምስለካ? ጽቡቕ ተኣሽሙ እዩ፣ እቲ ፍልጠት እዩ። ሕጂ ሓደ ሰብ ምሽ ኣብ መስጊድ ይኣቱ፣ ተኣሽሙ ተሕየተ ልመስጂድ ምሽ ኣለዎ። ግን ድማ ኣብኡ እንከሎ ድማ ሱና ናይ ዙህሪ ወይ ሱና ናይ ፈጅሪ ኣሎ። ሕጂ እታ ሱና ተሰጊድዋ፣ ኻላስ ኣኺላቶ እያ። ያኒ ግዴታ ናይ ተሕየት ልመስጂድ ኣይሰግድን እዩ። ያኒ ዑለማ እንታይ ይብሉኻ? እወ፣ እንታይ እዮም ዝብሉኻ? المطلوب شغل البقعة بركعتين። እቲ ምስልካ ዝኾነ ረክዓተይን ክትሰግድ ግዴታ ኣይኮነ፣ ኢላ ንዓኣ ክትሰግደላ ንበይና። ስለዚ ኣብዚ መስኣለት ልእንድራጅ ክኸውን ይኽእል እዩ ይብሉኻ። እታ ሱና ሰጊድካስ ተረኺባ ኣላ ማለት እዩ። እወ፣ ኻላስ ኣኪልካ ኣለኻ ማለት እዩ። ብኡ ስኒ ከም ዝሰገድካ ተሓሲብልካ ኣላ ማለት እዩ። ሸኽ መሓመድ፣ ምናልባት ኣስፋሕ ኣቢልና እዛ ጉዳይ እንድሕር ርኢና፣ ኣብዚ ናይ ዓቂቅ ጉዳይ ካልእ ሕቶ እውን ምስኣ ተመሳሳሊት ኣላ፣ ድሓር ትመፀና። ማለት ሓደ ኣቦ ኣይውፀእን ብሰንኪ ስእነት ትብል ሓንቲ እውን ኣላ ምስኣ ተተሓዘት። ብሰንኪ ስእነት ኣይውፀእን ዓቂቅ። ሕጂ እንታይ ክገብር ኣለኒ? ምስ ከኣለ ይሓርድ። የለን ንሱ። ሕጂ ሃል ኣነ ድየ ክሓርድ ዝግባኣኒ? ወገሊኦም ዑለማ ወዱ ባዕሉ ይሓርድ ይብሉ። ክሓርድ ይኽእል እዩ። እወ። ያኒ ሊኣኑ እንታይ ደሎ ምስለካ? እዚ ዕዳ ናይ ወላዲ እዩ። ርኢኻ ኣለኻ? ፈዕዳ ናይ ወላዲኻ ክትፈድዮ ድማ ጽቡቕ እዩ። ግን ጠብዓን ኣብ ናይ ዓቂቃ ድማ ታሽሙ ይኮነን፣ ሙኣከድ ኣይኮነን። ንኩሎም ዑለማ ዋጅብ ኣይበሉን። ገሊኦም ኣለዉ ሱና ሙኣከዳ እዮም ዝብሉኻ። ፈበዚ ጉዳይ እዚ መተንፈሲ ኣሎ። በዚ ድማ ከም ወዲ ምስ ወላዲኡ ወይ ከም ጓል ምስ ወላዲኣ እቲ ከም ዕዳ ስለ ተሓሲቡ ስለ ዘሎ ኣክንዲ ወላዲኡ ይሓርድ። በዚ ገይሩ ዓጽዎ። ይዓጽዎ። ምስቲ ሕቶ ከማን هل يسقط عليه ከምዚ ዘይብሉ እንድሕር ኮይኑ ጠብዓን። يسقط عليه። ጠብዓን። ንሕና ኣስለን ንድሕር ሱና ሙኣከዳ ኢልናዮ ዋጅብ ኣይኮነን ክንብለካ ንኽእል ኢና። ዋጅብ ተኢልናዮ ድማ ብምስኣን ይወብል እዩ፣ ይተርፍ እዩ። ይተርፍ። ወኻላስ። ኣብ ህይወቱ ከሎ እንድሕር في يوم من الأيام እንድሕር ክእለት ረኺቡ ይሓርድ፣ ተደይኮነ ድማ ያኒ ጸገም የብሉ። ጸገም የለን። ባረከላሁ ፊክ። ካልእ እውን እንታይ ይብል፣ ንሶኒን ሓሙስን ንያ ገይሩ ናይ ሮመዳን ቀዳእ ክጸወም ይኽእል ዶ? ያኒ እወ፣ ሕጂ እዚ ርኢኻ ኣብ መስኣለት ልእንድራጅ ክኣትዎ ክእል። ቀዳእ ስያም ኣለዎ? እወ። እንታይ እዩ ደሎ ምስለካ? ዋጅብ ኣለዎ ወሱና ኣለዎ። እቲ ሱና ትሕቲ ዋጅብ ክኣቱ ክእል እዩ። ርኢኻ ኣለኻ? ስለዚ እቲ ተኣሽሙቲ ቀዳእ ደለዎ ኣክንዲ ኣብ ድኾነ መዓልቲ ዝጾሙ ኣብተን ሶኒን ሓሙስን። ሶኒን ሓሙስ ሙስተሓባት ዝኾነ ኣብኣተን ይጾመን። እሱ እቲ ይቐድያ ኣሎ፣ وفي نفس الوقت ድማ እዚ መዓልቲ እዚ ጸይምዎ ኣሎ። ሊኣኑ ሰይድና መሓመድ ዓለይሂ ሰላቱ ወሰላም እንታይ እዮም ኢሎምና? እቲ ግብሪ ናይ ወዲ ሰብ ሶኒን ሓሙስን እዩ ናብ ረብል ዓለሚን ዝስቀል። فقال النبي عليه الصلاة والسلام وأنا أحب أن يرتفع عملي وأنا صائم። እቲ ተግባር ናተይ ናብ ረብል ዓለሚን ክስቀል ከሎ ስኒ ጸይመ ከለኹ ናብ ረብል ዓለሚን ክስቀል እየ ዝደሊ ኢሎም ዓለይሂ ሰላቱ። ስለዚ እንታይ እዩ ደልዩ ደሎ? እዛ መዓልቲ እዚኣስ ክትጽወም ዋጅብ ድያ ሙስተሓብ ድያ ብዘየሸግር፣ ላኪን ጸይምካ ኣለኻ። እስኻ ንዋጅብ ኢኻ ተይንይት፣ ላኪን እዚ መዓልቲ እዚ ድማ እቲ ዓመልካ ናብ ረብል ዓለሚን ክስቀል ከሎ ጸይምካዮ ኣለኻ ማለት እዩ። ባረከላሁ ፊክ ሸኽ መሓመድ። ከምኡ እውን ኣያም ቢድ ብሰንኪ ወርሓዊ ጽግያት እንተሓለፈ ይቕደይ ድዩ? እንታይ? ኣያም ልቢድ እዘን ሰለስተ መዓልቲ ወርሒ። እወ፣ ኣልኣያም ልቢድ ሙፈደል እዩ፣ ግን ሰይድና መሓመድ ዓለይሂ ሰላም ይምክን ክልተ ሰሓባ ኮኑ ተቅሪበን ሰለስተ መዓልቲ ኣብ ወርሒ ክንጸውም ኢሎም ምስኡ ከምዚ ቃል ኣትዮም። أوصاني خليلي بثلاث ኢልካ ሰይድና ኣቡ ሁረይራ ረዲየላሁ ዓንሁ። أن أوتر قبل أن أنام وأن أعتقد أصلي الضحى ወእዚኣ ድማ እዚኣ وأن أصوم ثلاثة أيام في كل شهر أو كما ورد في الحديث። ስለዚ እንድሕር ደይ ጣዕመካ ኣብ ካልእ ሰለስተ መዓልቲ ትጸውም። ላኪን ዝበለጸ እዘን ሰለስተ መዓልቲ እዚኣተን እየን። ምቕዳይ ኣየድልዮን እዩ እንድሕር ሓሊፉ ማለት እዩ። ምቕዳይ ኣይኮነን። ላ፣ ጣለማ እንታይ ደሎ ምስለካ? እዚ ወርሒ እዚ ሙሉእ ስኒ ሰለስተ መዓልቲ ክትጾመሉ እዩ እቲ ዘረባ ዘሎ። ዝበለጸ ኣብ ምንታይ እዩ? 13። እወ፣ እተን ኣልኣያም ልቢድ ንብለን። እንድሕር ደይጠዓመካ ኣብዘን ክትፀውም ብዝኾነ ምኽንያት ኣይፆምካ፣ ብድሕሪአን ሰለስተ መዓልቲ ትፀውም ድሓን ብሽግር። ኣብታ ወርሒ ኣብ ዝኾነ ክትፀውም እንትኽእል። እወ። እቲ ምቕዳይ ንዋጅብ እዩ። ዋጅብ ተቐድዮ፣ ላዚ ግን ዋጅብ ኣይኮነን። ካልእ ሓውና እንታይ ይብል? ኣብ ልዕሊ ካልሲ መስሕ እናደረስካ ካብ ሓደ ንላዕሊ ሰላት ክትጥቀም ትኽእል ዶ? መስሕ እንዳገበርካ ስኒ ብዙሕ ሰለዋት ክትሰግድ ትኽእል ዶ ይብል። ሓንሳብ መስሕ ዓላ ልኹፈይን ምስ ገበርካ ንምንታይ ድዩ እሞ ተገይሩ ዘሎ? ኣወለን እዚ ኣልመስሕ ዓላ ልኹፈይን፣ ኣልኹፍ ጠብዓን ልክዕ ከም ሳእኒ እዩ ዝመስል፣ በስ ፎኪስ እዩ። ከም ሳእኒ ኣይኮነን ብዝብጥ፣ ላኪን እቲ ኣሰራርሑ ሳእኒ እዩ ዝመስል። ብቆርበት እዩ ዝስራሕ። ሕጂ ንምንታይ እዩ እዚ ተገይሩ ዘሎ ብሸሪዓ? ምእንትን ንዓና ካብቲ ሽግር ዝጓነፈና መመሓየሺ ኮነልና ምእንታን። ሩኽሳ እዩ። ርኢኻ ኣለኻ? ክቐለልና ምእንታን። እወ፣ ንሕረብ ግዜ ዛሕሊ ኮይኑ ወይ ኣብ ግዜ መገሻ ኮንካ ወይ ከም ዝኣመሰለ ክተውፅኦ ኣይከኣልካን፣ እዚ ሩኽሳ ኮነልካ። ውዱእ ጌርካ፣ ጠሃራ ጌርካ፣ እሱ እቲ ኹፍ ትኽደኖ ወይ ነቲ ኹፍ ዝመስል። ነቲ ኹፍ ዝመስል እንታይ እዩ ዘሎ? ካልሲ። ካልሲ ኣሎ፣ ሳእኒ ኣሎ። ኩሉ ክኾነሉ ይኽእል እዩ። ሕጂ ሰይድና መሓመድ ዓለይሂ ሰላቱ ሰላም ንገያሻይ ሰለስተ መዓልትን ሰለስተ ለይትን ተፈቒድዎ መስሕ ክገብር። ርኢኻ ኣለኻ? ያኒ ሰለስተ መዓልቲ ከታቲሉ ስኒ መስሕ ክገብር ይኽእል እዩ፣ ካይውፀአ እቲ ተኣሽሙ። ርኢኻ ኣለኻ? ኣብ እቲ ኣብ ዓዱ ደሎኸ የውም ወለይላ፣ ሓንቲ መዓልትን ምስ ለይታን፣ ያኒ 24 ሰዓት ማለት እዩ። እዚ ጥራሕ ኣይኮነን። ሕጂ ኣነ ኣብ ግዜ ዙህሪ ውዱአይ ገይረ ሽራበይ ተኸዲነ። ርኢኻ ኣለኻ? ሽራበይ ተኸዲነ፣ ካላስ ዙህርና ሰጊድና፣ ዓስርና ሰጊድና፣ መቕሪብና ሰጊድና፣ ኣብ ግዜ ልዕሻ ክኸውን ከሎ ውዱአይ ኣፍሪሰ። ውዱአይ ኣፍሪሰ፣ ከም ብሓድሽ ውዱእ ገይረ፣ መስሕ ገይረ። እቲ ሒሳብ ናይ 24 ሰዓት ሕጂ ኣብዛ ግዜ እዚኣ እዩ ዝሕሰብ። ካብታ ልዕሻ ትጅምር ኣላ። እወ፣ ሰብ እንታይ እዩ ዝመስሎ? ትኽድን ምስ ኣበልካያ፣ ሸዓ ትጅምር ኣላ ኢልካ፣ ምን ኣወል መስሓ እዩ ትጅምር። ሱብሓነላህ። ኣወል መስሓ ትመስሓላ፣ ብሸዓ ትጅምር። ዝያዳ ኣለዎ ማለት እዩ፣ ካብ 24 ሰዓት። እወ፣ መጀመርታ ምስ ጀመርካ፣ ሽዑ 24 ሰዓት ትቆፅር። ድሕሪ 24 ሰዓት ክተውፅኦ ኣለካ። ከም ብሓድሽ እግርኻ ክትሕፀብ ኣለካ ምስ ውዱእካ ማለት እዩ። ከምዚ ጌርካ እቲ ነገር፣ ስለዚ ምሽ ንሓንቲ ክልተ ሰለስተ ናይ ኩሉ ሰላዋት እውን ከምኡ ጌርካ ክትሰግድ ትኽእል ኢኻ። በል ምሽ ንሓንቲ መዓልቲ ኣብ ናይ ገያሻይ ሰለስተ መዓልቲ ምስ ሰለስተ ለይቲ። ምናልባት ካብቲ ናይ መስሕ ዓላል ኹፌን ሓደ ሓደ ሰብ ይሕፀብ እሞ ክልተ እግርኻ ተሓፂብካ ዲኻ ካልሲ ክትገብር ዘለካ ወላ በብሓንቲ? ንኣብነት ሕጂ ሓንቲ ተሓፂቡ ካልሲ ይለብስ፣ ዳሕር መሊሱ እታ ሓንቲ ሓፂቡ ካልሲ ይገብር፣ ወይሲ ክልቲኡ ብሓንሳብ ተሓፂብካ? ብዘየሸግር። ፀገም የብሉን፣ ምሽ? ብዘየሸግር። ብዘየሸግር። ጣለማ ውዱእ ገይሩ ተኸዲንዎ። ሕጂ ርኢኻ እንዶ፣ ውዱእ ገይሩ ሕጂ ሽራቡ ኣይቀረቦ ነይሩ። ውዱእ ገይሩ ከይዱ መፂኡ፣ ከይዱ ቢሉ ዳሕራይ መፂኡ ሽራቡ ተኸዲንዎ። እቲ ጉዳይ እንታይ እዩ ዘሎ? ዓላ ጠሃራ ክትክደኖ ከለኻ ስኒ፣ ዓላ ጠሃራ ውዱእ ክህልወካ ኣለዎ። ውዱእ ዘይብልካ እንድሕር ተኸዲንካዮ፣ ውዱእ ክትገብር ከለኻ ከተውፅኦ ኣለካ። ተረዲእካ ኣሎ? እወ። ምናልባት ገለ ገለ በብሓንተስ ኣይከኣልን ገለ ዝብል ሰሚዐ ነይረ። ንኣብነት ሕጂ ሓንቲ እንታይ ይብሉ? ሓደ ሰማዕኮ ኣሎ፣ ሓንቲ መጀመርያ እዚኣ ተሓፅባ የማነይቲ፣ ድሓር ካልኣይቲ እውን ተሓፅባ ትውድእ ኣለካ። ወዲእካ ውዱእ ትበሃል ሕጂ። ላ፣ ላ፣ ላ። እምበር ንበይነን ነቲ ሓንቲ ሓፂብካ ትገብራ፣ ነቲ ሓንቲ ፀገም የብሉን። ንምንታይ ኢና ንነፍስና ንሕና ንሽድዶ? ንሕና እዚኣ ድያ፣ እዚኣ ኢልካ እንታይ ኣሎ መስለካ? እታ ጉዳይ ከምዚኣ ክብለካ ከሎ ብኣ ጌርካ ክትከይድ ኣለካ። እሞ ከም ዝተኾነ ኸ? እሞ ከም ዝተበሎ ኸ? ላ። እዚ ኢማን ዘሎ ሰብ ከምኡ ይገብርን እዩ። ሊኣኑ እቶም በኒ እስራኤል እንታይ ድዩ ጥፊኦም? كثرة اختلافهم ومسائلهم على أنبيائهم. إنه أهلك من كان قبلكم كثرة مسائلهم واختلافهم على أنبيائهم. እዚኣ ኸ፣ እታ በቀራ ኢልዎም፣ اذبحوا بقرة ኢልዎም። እንታይ ደለዎ እዩ ዘረባ? ንምንታይ ተፃብዎ እቲ ነገር? ከድካ ሓንቲ ብዕራይ ኣምፂኻ ሕረዳ። ላ፣ እዚኣቶም እሞ እንታይ እያ ጉዳያ? እንታይ እያ ሕብራ? እሞ ከመይ እያ ትመስል? شددوا على أنفسهم فشدد الله عليهم. ስለዚ ንሕና እውን በታ፣ ስለዚ ሰይድና መሓመድ ዓለይሂ ሰላቱ ወሰላም ኣብ ሓጀት ልወዳዕ ሓደ ሰብኣይ መፂኡ፣ ያ ረሱለላህ፣ እቲ ሓጅሲ ዋጅብ ድዩ? እወ ዋጅብ እዩ። أفي كل عام يا رسول الله? ሱቕ ኢሎም ሰይድና መሓመድ ዓለይሂ። يا رسول الله، أفي كل عام؟ ዋጅብ ድዩ ዓመት ዓመት? ንምንታይ፣ እንታይ ሸጊርካ ሕጂ ከምኡ ትገብር ኣለኻ? ኢልዎ፣ لو قلت نعم لوجبت ولما استطعتم። እወ ተትብለኩም ዋጅብ ምኾነ ነይሩ፣ ኣይምኽኣልኩምን። መን ይኽእል ዓመት ዓመት ከብል ክሕጅ? ዋላ ክእለት ከለዎ። ስለዚ ንሕና እታ ዝመፀትና ብስሚላህ ኢልና ንውሰዳ ንግበራ። ኣማ እዚኣ ንሓንቲ ሓፂብካ ትኽደና፣ ዳሕራይ ተሓፂብካ ትኽደና ዘይከውንን እዩ። መን ኢልካ ይኸውን? ይኸውንን ፈረቓን። ክኸውን ይኽእል፣ ዋላ ሓንቲ ዝሽግር ኣይኮነን። ፅቡቅ። ባረከላሁ ፊክ። ሓታት እንታይ ይብል ኣሎ ኣብዚ? ድሕሪ ወጋሕታ ክፀውም ንያ ገይረ፣ እንታይ እዩ ሕክሙ? እንታይ ማለት እዩ ድሕሪ ወጋሕታ? ድሕሪ ወጊሑ ማለት እዩ፣ ድሕሪ ፈጅር። ንያ ብድሕሪኡ ገይሩ እንታይ ማለት እዩ። ናይ ስያም ረመዳን ድዩ? ምናልባት ክኸውን ይኽእል እዩ። ስያም ረመዳን እንተኮይኑ ምናልባት። ስያም ረመዳን እንታይ ደሎ ምስለካ? መጀመርታ ረመዳን ክኣቱ ከሎ፣ ድኾነ ወዲ ሰብ ንያ ኣለዎ ረመዳን ኩሉ ክፀሞ። ዑለማ እንታይ ይብሉኻ? እዚ እኹል እዩ ይብሉኻ። ኸላስ፣ ኣይድሊ፣ ግዴታ ኣይኮነን ናይ ኩሉ መዓልቲ ንያ ክትገብር። ርኢኻ ኣለኻ? ንምንታይ? ሊኣኑ ገሊኡ ሰብ ምሽ ለይቲ ይድቅስ፣ ድቃስ ይወስዶ። ፈጅር ምስ ተሰገደ ከማን ይትስእ ገሊኡ። ሕጂ ንያ ይገበርካን ጾም የብልካን ክትብሎ ዲኻ? ላ፣ እታ መጀመርታ ንያ ዝገበራ እሳ እኽልቲ እያ። እኽልቲ እያ ማለት። ባረከላሁ ፊክ። ምናልባት ብዙሕ ነይሩ፣ ግን እቲ ግዜ ኣኺልና ኣሎ ሎመዓልቲ። ማሻኣላህ። እወ፣ እንሻኣላህ ዝመፅእ ዘሎ ዓሪና ብሰፊሑ ነብል ማለት ዝመፅእ ዘሎ ረቡዕ እንሻኣላህ ኣለና። ብመሽኣቲላህ። መደብ። ባረከላሁ ፊክ፣ ጀዛከላሁ ኸይረን ሸኽ መሓመድ ዓብደላ። ክቡራት ተኸታተልቲ ናይ ሎም መዓልቲ ሕቶን መልስን ወይ ከዓ ፈታዋ ዝነበረና ወዲእና ኣለና። ዝመፅእ ዘሎ ረቡዕ ክሳብ ንራኸብ ደሓን ኩኑ። ኣሰላሙ ዓለይኩም ወረሕመቱላሂ ወበረካቱ።